ኩናት ከፊትካ ብቐጥታ ዘይኮነ ነዚ ኩናት እዚ ተርፈሉ መንገዲ ኣጣጢሕካ ኣብ ዝተናወሐ ነቲ ኩነታት ኣብቲ ዞባ ዘሎ ምስ ምእላይ ኢሳያስ ክመፅእ ዝኽእል ለውጥታት ጠሚትካ ኩናት ከይተላዕለ ክኸደሉ ዝኽእል ኩነታት ምጥማት ዝብል ስትራቴጂ ክኽተልዎ ዝጀመሩ ይመስሉ እቲ ኩሉ ናይ ኣፍ ደገ ባሕርን እቲ ኩሉ ሆያይታ ዝነበረን ናይ ኩናት ምብጋስ ኣንፈትን ንድሕሪት ተሪፉ እኳ ደኣ ኣብ ውሽጣዊ ጉዳይና ናይ ኢትዮጵያ ኢና ኣቲና ዘለና ናብ መንጎ ትግራይን ፌደራልን ዘሎ ሽግር ነዚ ንምፍታሕ ብናቶም መስቶም ካብ ትግራይ ወፂኦም ኣዲስ ኣበባ ዘለው መሪሕነት ኣብ ትግራይ ዝነበሩ ዝካየድ ዝነበረ ኣኼባታት ሰምዕዎ ቀኒሆም ኢኹም ኣብ ሓፂር ግዜ መቐለ ክንበፅሕ ኢና ዝብል ነገር ነቲ ኩነታት ነቲ ናይ ደገ ሓይልታት ክመፃሉ ዘይክእላ ክኣትዋሉ ዘይክእላ ነቲ መስመር ሓደጋ ፈጢስካ እሞ ከዓ ብፍላይ ኣብ ትግራይ እንተተዓዊትካ ኣብ ትግራይ ካልእ ሓይሊ ኣብ ስልጣን ክመፀሉ ዝኽእል ኩነታት ፈጢርካ ናይ ምኻድ ብፌደራል መንግስቲ ዝረአዩ ዘሎ ነገራት ክኸውን ከሎ ብትግራይ ከዓኒ ነቲ ኣብ ኣዲስ ኣበባ ዘሎ ስርዓት ኣሊኻ ነቲ ኣብ ኢትዮጵያ ዘሎ ፖለቲካ ተቆፃፂርካ ካልእ ኣማራፂ ናይ ምፍጣር ነገር ዝመስል ተበግሶታት ኣሎ ኩሎም እቲ ሓደ ብዘይቲ ሓደ እምበር ነቲ ዘሎ ሽግራት ተዘራሪቦም ክፈትሕዎ ተበግሶ ኣብ ምውሳድ ድልውነት የርእዩ ከም ዘየለው ርዲ እዩ